ንግዲ ብሰብኣውነት ኣብዚ እዋን እዚ ከቢድ ኣህጉራዊ ጸጥታዊ ስጋት ፈጢሩ ዘሎ ዓብይን ዝተሓላለኸን ጉዳይ ብመርበብ ተኣሳሲሩ ዝካየድ ዝተወደበ ገበን ዘይሕጋዊ ምስጋር ሰባት ማለት ሂማን ትራፊኪንግ እዩ። ዘይሕጋዊ ምስጋር ሰባት ኣብ ዓለም ቅልጡፍ ዕብየት ዘርኢ ዘሎ ዓመታዊ ብገምጋማስታት 150 ቢልዮን ዶላር ኣታዊ ዝርከቦ ዓብይ ዋኒን እዩ። ብደረጃ ዓለም ዓመታዊ ብቢልዮናት ዝቁጸሩ ሰባት ኣብ ገበን ዘይሕጋዊ ምስጋር ብዝዋፈሩ ውልቀ ሰባትን ትካላትን ተታሊሎም ውሕስነት ብዘይብሉ ሓደገኛ መገዲ ናብ ስደት የምርሑ። ብሰንኩ ድማ ኣብዚ እዋን እዚ 24.9 ሚልዮን ሰባት ግዳይ ናይዚ ዘይሕጋዊ ንግዲ ብሰብኣውነት ኮይኖም ንሓሳረ መከራ ተቃሊዖም ኣብ ከቢድ ሓደጋ ወዲቖም ይርከቡ። ቀዳሞት ግዳይ ናይዚ ዋጋ ህይወት ደቂ ሰባት ገዚፍ ኣታዊ ዝርከቦ ዘይሕጋዊ ኢንዱስትሪ ዝኾነ ሰባት እቶም ተሰዲዶም ቁጠባዊ ትሕዝቶምን መነባብሮምን ከመሓይሹ ዝሕልኑ ብድኽነትን ማሕበራዊ ቁጠባዊ ሕሰምን ዝሳቀዩ ዜጋታት ኣብ ምዕባል ናይ ዝርከባ ሃገራትን እዮም። ብማይ ዘምዑግ ዘይተጨበጠ መብፅዓታት ተጎልቢቡ ዝካየድ መርበብ ዘይሕጋዊ ምስጋር ሰባት ንዓና ኤርትራውያን እውን ከም ህዝብን ሃገርን ኣረኻኺብልና እዩ። ከም ሳዕቤኑ ብቁፅሪ ውሑዳት ዘይኮኑ ኤርትራውያን ግዳይ ገበናት ዘይሕጋዊ ምስጋር ሰባት ኮይኖም እዮም። ነቲ ኩሉ ፀገማትን ግፍዕን ሓሊፎም ኣብ ዝተፈላለዩ ሃገራት ኣብ ዝተደኮኑ ማዓስከር ስደተኛታት ተዓቂቦም ዝርከቡ ድማ መብዛሕትኦም ኣብ ንኡስ ዕድሚኦም ተጸበይቲ ረድኤትን ምጽወታን ኮይኖም ናይ ትምህርትን ስራሕን ዕድል ተነፊግዎም መጻኢኡ ዘይፍለጥ ከርፋሕ መነባብሮ ይሕልፉ ኣለዉ። ናይ ኤርትራውያን ካብ ናይ ካልኦት ሃገራት ዜጋታት ፍሉይ ዝገብሮ እቲ ዝካየድ ዘይሕጋዊ ምስጋር ሰባት ብቐንዱ ብምዕራባውያን ሓይልታት ተኣልዩን ተመዊልን ዝካየድ ከም መቐጸልታን መመላእታን ዘመተ ኩናት ብውክልናን እገዳን ዘጠቓልል ፖለቲካዊ ዕላማታት ዝተሓንገጠ ምዃኑ እዩ። ዕላማ ናይዚ ኣብ ልዕሊ ኤርትራ ክካየድ ዝጸንሐ ኩሉ መድያዊ ሸርሒ ብቐንዱ ህዝቢ ኤርትራ ከቢድ መስዋዕቲ ከፊሉ ናጽነቱ ብቕልጽሙ ምስ ጨበጠ ሓራ ፖለቲካዊ መስመር ዘረጋገጸት ረህዋን ሰላምን ዝዓስለላ ብልጽግትን ምዕብልትን ሃገር ንምህናጽ ከካየዶን ጸንሐ ሓያል ጻዕሪ ንምብርዓንን ኣብ ቀጻሊ ግጭትን ዘይምርግጋእን ሸሚምካ ሞራል ህዝቢ ብሓፈሻ መኸተን ሃገራዊ ወንን መንስያት ድማ ብፍላይ ንምስባር እዩ ነይሩ። ኮይኑ ግን በንጻርቲ ዝተገብረ ኩሉ ዓይነት ተጻብኦታት ህዝቢ ኤርትራ ከምቲ ዝተሓስበ ኣይተንበርከኸን። በንጻሩ ሓድነቱ ብምትራርን መሳርዑ ብምስጣምን ኣብ ልዕሊኡ ዝተቀጀአ ሰርሒ ብሓያል ፖለቲካዊ ንቕሓት እናበድህን እናፍሸልን ክጓዓዝ ጸኒሑን ኣሎን። ህዝቢ ኤርትራ መኸትኡ ብወታደራዊ ሓይልን ብቁጠባዊ ፖለቲካን ሸርሕን ስለ ዘይተጻዕደ ካልእ ዝተኣልመ ውዲት መንእሰይ ወለዶ ብብዝሒ ካብ ሃገሩ ሃፂሉ ዝጠፍኣሉ ብግዳም እናተመወለን እናተኣርየን ዝሰላሰል ሰፊሕ መርበብ ፍልሰት እዩ። ከም ኣካል ናይዚ ሸርሒ እዚ ተኸታተልቲ ምምሕዳራት ኣሜሪካ ካብ ኤርትራ ሰባት ክሃድሙ ኣብ ምትብባዕ ተጸሚዶም ነይሮም እዮም። ኣብ 2004 መንግስቲ ኣሜሪካ ምስ ላዕለዋይ ኮሚሽን ስደተኛታት ብምትሕብባር ንሓደ ክፋል ሕብረተሰብ ኤርትራ ማለት ንብሔረ ኩናማ ብጅምላ ንምግዓዝ ክሰርሓሉ ፈቲኑ ነይሩ። ኣብ ለካቲት 2009 ድማ ቤት ጽሕፈት ስደተኛታት ክፍሊ ጉዳያት ወጻኢ ኣሜሪካ ካብ ሃገራዊ ኣገልግሎት ንዝሃደሙ መንእስያት ኤርትራ 10,000 ናይ ዕቁባ መሰል ከም ዝመደበ ብወግዒ ምፍላጡ ይዝከር። ብዘይካዚ ብዙሓት ሃገራት ምዕራብ ኤርትራውያን ስደተኛታት ነቲ ኣብ 2009-2011 UNHCR ብምስጢር ኣዳልዩ ዝዘርግሖ ንኤርትራ ብምስይጣን ዜጋታት ኤርትራ ብቐጥታ መሰል ዕቁባ ክረኽቡ ከም ዝግባእ ዝሕብር ሰነድ ምርኩስ ዝገበረ ፖሊሲ ብምትእዝታው ኤርትራውያን መንእስያት ብብዝሒ ናብ ፍልሰት ከቕንዑ ኣተባቢዕን። ነዚ ንምትግባር ብጉልባብ ናይ ሕቡራት ሃገራት ላዕለዋይ ኮሚሽን ስደተኛታት በቲ ንኤርትራውያን ዝግበር ዝነበረ ሓለፋ ተደሪኾም ዜጋታት ዝተፈላለየ ሃገራት ምብራቕ ኣፍሪካ ከይተረፉ መሰል ዕቁባ ንምርካብ ኤርትራውያን ኢና ናብ ዝበለሉ ደረጃ በፂሖም እዮም። ከም UNHCR ዝኣመሰሉ ትካላት ከዓ መጋበርያ ናይቲ ውሪት ብምዃን ኣብ ከባቢ ዶብ ኤርትራ ኣብ መሬት ኢትዮጵያን ሱዳንን ማዓስከር ስደተኛታት ብምቋምን ነቲ ዝጸንሐ ብምስፋሕን ኣብ ምትብባዕ ፍልሰት ዜጋታት ኤርትራ ተጸሚዶም ጸኒሖምን ኣለውን። ካብ 2007 ጀሚሩ ናብ እስራኤል ብምድረ በዳ ሳይናይ ንኹሉ እቲ ጽንኩር ጸጥታዊ መሰናኽላት ናይቲ ሃገር ሰጊሮም ክሰልኩ ዝተገብረ ውዲት እውን ክፋልን መቐጸልታን ናይ ዝመደብ ነይሩ።
ፕሬዚደንት አሜሪካ ነበር ባራክ ኦባማ ኣብተን ከም ሰሜን ኮርያን ኤርትራን ዝኣመሰላ ዝኸፍአ ሃገራት ደቂ ኣንስትዮ ቆልዑን መንእስያትን ሃዲሞም ንኸምልጡ ምስ ሰርሑ መሻርክቲ ንተሓባበር ኣለና ውፅኢት ድማ ንረኽበሉ ለና ክብል ኣብ ሓደ ኣጋጣሚ ዝሃቦ መግለፂ እተን ዝተፈላለያ ኣስማት ተሓንጊጠን ብስም ተጣበቕቲ ሰብኣዊ መሰላት ዝንቀሳቐሳ ኣህጉራውያን ትካላት ክሳብ ክንደይ መጋበርያ ውሪት ሃገራት ምዕራብ ብምዃን ኣብ ተግባር እኩይ ኣጀንዳታት መወልተንን ተጸሚደን ከም ዘለዋ ዝረጋግጽ ጭቡጥ ኣብነት እዩ እዚ ድማ እቲ ንኤርትራዊ መንእሰይ ዕላማ ዝገበረ መርበብ ፍልሰት ሰፊሕን ኢድ ዓበይቲ መንግስታትን ኣህጉራውያን ውድባትን ዘለዎ ዝተወደበ ምዃኑ ዘመልክት እዩ ኣቐዲሙ ከም ዝተጠቕሰ ዘይሕጋዊ ምስጋር ሰባት ቢልዮናት ዶላር ኣታዊ ዝርከቦ ዓብዪ ኢንዱስትሪ እዩ ክንዲ ዝኾነ ሕቡእ ኣጀንዳ መወልቶም ንምትግባር ኣብ ጎረባብቲ ሃገራት ኢትዮጵያን ሱዳንን መቐበሊ ስደተኛታት ዝደከኑ ሓለፍቲ ላዕለዋይ ኮሚሽን ስደተኛታት መሻርክቶም ሰበስልጣን ናይተን ሃገራትን ብስም ኤርትራውያን ስደተኛታት ናይ ወፃኢ ሸርፊ ብምርካብን ሰፊሕ ዕድላት ስራሕ ብምፍጣርን ቀሊል ዘይኮነ ረብሓ ከኻዕብቱ ጸኒሖም እዮም ምምሕዳር ስደተኛታትን ጉዳያት ተመለስትን Administration for Refugee and Returning Affairs ኣራ ብዝብል ስም ዝጽዋዕ ብካድረታት ወያነ በአባላት ድህንነት ክልል ትግራይን ዝመሓደር ትካል ምስ ሰራሕተኛታት ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት UNHCR ብምትሕብባር ብስም ኤርትራውያን ስደተኛታት ከካይዶ ዝጸንሐ ናይ ረብሓ ፀወታ ኣብነት ነቲ ብድሕሪ መጋረጃ ናይቲ ሰብኣዊ ሓልዮት ዝመስል ንጥፈታት UNHCR ዘሎ ገዚፍ ረብሓታት ዘቃልዑ ኣራ ካብ ምምሕዳር ክልል ትግራይ መሬት ብምክራይ 4 ማዓስከራት ሸመልባ ሕንጻጽ ማይ ዓይንን ዓዲ ሓርሽን ብምቋም ምስ ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ብምትሕብባር ኤርትራውያን ዝቕበል ዝነበረ ትካል እዩ ክራይ ናይዚ ማዓስከራት እዚ UNHCR ዝኸፍሎ ኮይኑ ንሓደ ማዓስከር ስደተኛታት ዓመታዊ 2.4 ሚልዮን ዶላር ኣሜሪካ ይኽፈለሉ ነይሩ በዚ ድማ ናይ 4 ማዓስከራት ዓመታዊ 9.6 ሚልዮን ዶላር UNHCR በመገዲ ማእከላይ መንግስቲ ኢትዮጵያ ናብ ኣራ ኣታዊ ይገብሮ ኣራ ድማ ክራይ ናይቲ መሬት ንምምሕዳር ክልል ትግራይ ይኸፍሎ ኣራ ንነፍሲ ወከፍ ስደተኛ ወርሓዊ $150 መሻርፍ ካብ UNHCR ይቕበል ነይሩ ነቶም ስደተኛታት ዝወሃብ ግን ኣብ ወርሒ 80 ብር ጥራይ እዩ እዚ ተረፈ ከዓ ናብ ካዝና ክልል ትግራይ ኣታዊ ይኸውን ነይሩ ካብዚ ክፍሊት እዚ ምምሕዳር ክልል ትግራይ ወርሓዊ ካብ 4.5 ክሳብ 6 ሚልዮን ዶላር ኣታዊ ነይርዎም ብዘይካዚ ዝዓበየ ክፋል ናይቲ ብስም ኤርትራውያን ስደተኛታት ካብ ዝተፈላለያ ለገስቲ ማሕበራት ዝመጽእ ማእልያ ዘይብሉ ዓይነታዊ ሓገዛት እውን ሓለፍቲ ኣራ ምስ ወኪላት UNHCRን ምስ ሰበስልጣን ክልል ትግራይን ተማሻጢሮም ናብ ዝደለይዎ ይውዕልዎ ነይሮም ኣብ ርእሲ እዚ እቲ ንህፃናትን ትሕቲ ዕድመን ተባሂሉ ብዩኒሴፍ ዝወሃብ ዝነበረ ደገፉን ብምሉኡ ናብቶም ዝምልከቶም ከይበጽሐ ሓለፍቲ ክልል ትግራይ ሰራሕተኛታት ኣራን UNHCRን ጅብኦም ከህጥሩሉ ጸኒሖም እዮም ሰብ መዚ ኣራ ምስ ሓለፍቲ ላዕለዋይ ኮሚሽን ስደተኛታት ሕቡራት ሃገራት UNHCR ብምሽጣር ክፍጽምዎ ጸንሑ ካልእ ዘስደምም ውዲት ናብ ሳልሳይ ሃገር ናይ ምስጋር ዕድላት ብስም ኤርትራውያን ገንዘብ እናኸፈሉ ማሕፍድታቶም ይህጥሩ ወይ ድማ ብሰበይ ሰብካ እቲ ዕድል ንኻልኦት ተጋሩ ይህብዎም ምንባሮም እዩ በዚ ድማ ፋይሎም ኣብ ኤውሮጳ ኣውስትራልያ ካናዳን ኣሜሪካን ዝኸደ ህይወቶም ግን ኣብተን ማዓስከራት ዝበለየ ኤርትራውያን ብቁፅሪ ውሑዳት ኣይኮኑን ኣብ ወርሒ ሕዳር 2020 ወያነ ኣብ ልዕሊ ሰሜናዊ እዙ ፌደራላዊ ሰራዊት ኢትዮጵያ ናይ ቃጻ መጥቃዕቲ ድሕሪ ምፍጻሙ ኣብ ዝተወልዐ ግጭት ብትካላት ረድኤትን ተጣባቒቲ ሰብኣዊ መሰላት ኢናባሃልቲ ውድባትን ዝተሰምዐ ኤርትራውያን ስደተኛታት ይቕተሉ ይጋፍዑን በስገዳድ ናብ ሃገሮም ይምለሱን ኣለዉ ዝብል ጫውጫውታ እምበር ኣብ ልዕሊ ኤርትራውያን ስደተኛታት ካብ ዘለዎም ሰብኣዊ ሓልየት ዝተበገሰ ዘይኮነ ብኣውሩ ውልቃዊ ረብሓታቶም ስለ ዝተተንከፎም እዩ ፌደራላዊ መንግስቲ ኢትዮጵያ በይናዊ ምቁራጽ ተኽሲ ብምግባር ሰራዊቱ ካብ ክልል ትግራይ ጠቕሊሉ ድሕሪ ምውፅኡ ዕጡቓት ኣባላት ወያነ ሕነ ንምፍዳይ ኣብ ልዕሊ ኤርትራውያን ስደተኛታት ንዝፈጸምዎ ዛጊት ብዝርዝር ዘይተጸውየሉ ዘስካሕክሕ ቀትለትን ጾታዊ ዓመፅን ካልእ ገበናትን ወከልቲ ዝተፈላለያ ትካላት ረድኤትን ተጣባቕቲ ሰብኣዊ መሰላትን ኢና ባህልቲ ውድባትን
ኣፋውፂኦም ዘይምኹናኖምን ጎላቢቦም ክሓልፎም ምምራጾምን ድማ ነዚ ሓቂ ዘግህድ እዩ ቀዳማይ ፖለቲካዊ ዕላማ ውጥን ፍልሰት ብዘይተጨበጠ መብፅዓታት ሃምን ቀልብን መንእስያት ብምስላብ ዓቕሚ ምክልኻል ሃገር ምድኻምን ዓያይ ጉልበት ምዝቋቑን እዩ እቲ ካልኣይን መሰረታውን ዕላማን ድማ ኣብ ደገ ንመንግስቲ ኤርትራ ዝበድህ ናይ ተቃውሞ ሓይሊ ጠፍጢፍካ ሽግር ብምፍጣር ኤርትራ ብዛዕባ ላዕላዊ መሬት ተሓቶ ከይተልዕል ኣፋ ንምዕባስ እዩ እዚ ሸርሒ እዚ ኣብ ልዕሊ ህዝብናን መንእስያትናን ዘውርዶ ማህሰይቲ ኣቃሊልካ ዝርአ እኳ እንተዘይኮነ ምስ ኩሉ እቲ ዝፈሰሶ ገዚፍ ማልን ዝተኻየደሉ ፃዕርን ዕላምኡ ኣይወቕዐን ቁጠባዊ ፀገማቶም ንምፍታሕን መነባብሮኦም ንምምሕያሽን ብምሕሳብ ናብ ስደት ዘቕንዑ ዜጋታት ኣብቲ ምድረ ገነት ተባሂሉ ዝንገረሉ ቦታ ድሕሪ ምብፅሖም መጋበርያ ፖለቲካዊ ሽርሒ ሃንደስቲ ፍልሰት ኣይኮኑን እኳ ደኣ እቶም ዝበዝሑ ካብ ህዝቦምን መንግስቶምን ከይረሓቑ ስድራ ቤቶም ክሕግዙን ኣብ ሃገራዊ መደባት ልምዓት ብንጥፈት ክዋስኡን ፀኒሖምን ኣለውን ዜጋታት ኤርትራ ኣብ ልምዓት ሃገሮም ከይተተሓጋገዙ ብገለ ሃገራት ዝተወስደ 200 ግብሪ ናይ ምዕጋት ስጉምቲ ከዓ ውጥን ፍልሰት ሒዝዎ ዝተበገሰ ዕላማ ብዘይ ምስማሩ ዝፈጠሮ ናይ ጭንቀት ግብረ መልሲ ነይሩ ዘይሕጋዊ ምስጋር ሰባት ንስለ ረብሓ ንድሕነት ህይወት ደቂ ሰባት ኣብ ሓደጋ ዘወድቕ ዝዓበየ ገበንን ምግሃዝ ሰብኣዊ መሰለን እኳ እንተኾነ መብዛሕትኡ እዋን ኣብ ከምዚ ዝኣመሰለ ገበን ዝተፀምዱ ገበነኛታት ውልቀ ሰባት ይኹኑ ትካላት ብገበን ተሓቲቶም ኣብ ቅድሚ ሕጊ ክቐርቡ ኣይተረኣዩን ከምኡ ስለ ዝኾነ ከኣዩ መንግስቲ ኤርትራ ኣብ ልዕሊ ኤርትራውያን ዝተፈፀመ ገበናት ንግዲ ብሰብኣውነት ብናፃ ኣካል ክፃረን ገበነኛታት ናብ ፍርዲ ክቐርቡን ናብ ሕቡራት ሃገራት ዘቕረቦ ተደጋጋሚ ምሕፃንታታት ዛጊት እወታዊ መልሲ ዘይተረኽቦ